ወይ ጉዳም ሎም ስመሪቱ ነዝዕብዳን ሓዳሩ ረሲዑ ናብቲ ዕማም ሰበይቲ ቀይሩ ካልእዋን ወይ ጉዳም ሎም ስመሪታ ነዝዕብዳን ቆልዑ ደርብያቶም ናብቲ ገዳም ዓገበልዋ ነዛሂዋ ወይ ጉዳም ተረኺቡ ሓይሊ ፍቕሪ ዘይብሉ ሓዳርነህ ተመስሪቱ ጥንቲ መንእሰያት ዓይነት ሞሉስካ መርትዖ ዘይብሉ ነፍሲ ወከፎም ናይ ህይወት ግዚኦም ዝስንድሉ ኣነ ማለት ንስኺ ንቁሸሻ ሃሪፉ ነታ ግርህና ዝመልኣ ሂዋን ሽጣራውን መሪፁ ዝኣበሸቶ ዘይብሉ ኣብ ሓዳር ምስ በፅሐ ንጎደሎ ብጎደሎ ኸጉድል ብጉልበት ንጉልበት መሊሱ ኣጓዲሉ ብገለውን ሰብኣይ ተባሂሉ ቃል ኪዳን ብምናሴ ዕብዳን ይበልፅ ኢሉ ደምዲሙ ከምኡ እዩ ነይሩ ካብ ቀደሙ ጀመረ ዋዕዋታ በታ ነፃ ሄዋን ደርጓዕጓዕ ኣይፀልእኔን ብምባል ንማዕበል ፍቕሪ ምፃሩ ብምስጓ ከቋሙት ካልእ ጎርዞ ገዲፉኒ ሄዋን ቅሳነ ስኢኑ ከምቲ ዝለገሶ ብዙሓት ወይ ጉዳም ሎም ስመሪቱ ነዝዕብዳን ሓዳሩ ረሲዑ ናብቲ ዕማም ሰበይቲ ቀይሩ ካልእዋን ወይ ጉዳም ሎም ስመሪታ ነዝዕብዳን ቆልዑ ደርብያቶም ናብቲ ገዳም ዓገበልዋ ነዛሂዋ ክቐብሮ ብተሸቡኖ ይፍትን ኣብ ዝመዓት ዝሙኮሩ ኣይሰኣንን እዮም ካብዞም ንሕዋት ደገፍቆ ኣይደልዩ ዘይወኑን ንርእሶም ናይ ፍቕሪ ንዋት ዋላ ተፈተኑ ብፍቕሪ ብግብሪ ብስርዓት ብብቕዓት ንጎረባ ብትኸኣ ኣይድጎምን እዮም ኣበየ ዝድርግሕዎ ቃላት ክደግሞ ኮይደሊ ክሰምዖ ኮይደሊ ነዚ ዝመልኦ ናይ ጎረሮ ክፍኣት ዘሃብካያ ብምቁላሕ መለሳ ንሳ ትገድድ ብዕፅፍታት ዕብዳን ወሲኻ ምስናይ ካብ ትገድብ ሓዳራ ብምድር ባይ ድማ ቆልዑ ገዲፋቶም ኣብቲ ስኪ ጎድፍ ሻቑሎታይ ስምዓ ዋላ ነትሉዕ ዕልያ ዘይትፈርሕ ዓለባታት እንተትሪኦ ኣብቲ ገዛ እወይ ብዙሕ እዩ ዘፍርሕ ውሉዳት ክበቕሉ ተገዲዶ ኣብቲ ዘይቅየር ንርእሲ ዝጸንሕ ወይ ጉዳም ሎም ስመሪቱ ነዝዕብዳን ሓዳሩ ረሲዑ ናብቲ ዕማም ሰበይቲ ቀይሩ ካልእዋን ወይ ጉዳም ሎም ስመሪታ ነዝዕብዳን ቆልዑ ደርብያቶም ናብቲ ገዳም ዓገበልዋ ነዛሂዋ